السلام عليكم ورحمة الله وبركاته. وصلى الله على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እንዳበልኩ፣ ናይ ሎም መዓልቲ ሰሙናዊ መደብና ኣብ ትሕቲ ሩቅያ ሸርዕያ ዝብል ቀሪብናልኩም ዘለና መደብ ብዛዕባ ውጥረት ወይ ከዓ ስትሬስ ዝበሃል ጉዳይ እንታይ ምዃኑ፣ ኣብ ዝተፈላለየ ናይ ዕድመ ከባቢ ዘሎ ስትሬስ፣ ብፍላይ ድማ ምናልባት ብሃገራት እውን ክውሰን ይኽእል ወይ ብሕብረተሰብ ወይ ብፀገም ናይ ወዲ ሰብ እውን ኣብ ህይወቱ ዘሎ ፀገማት ብምትሳእ፣ ምናልባት ሓደ ሓደ ናይ ከም ስትሬስ ዝበሃል ወይ ጭንቀት ናይ ሓንጎል ዝበሃል ጉዳይ ክፈጥሩ ዝኽእሉ ነገራት እንታይ እዮም ንዝብል፣ ንሎም መዓልቲ ብስፍሕ ዝበለ ምስ ኣብ ሸኽ ኣቡ ሓኒፋ ቀሪብናልኩም ኣለና። السلام عليكم ورحمة الله وبركاته ኣቡ ሓኒፋ። وعليكم السلام ورحمة الله تعالى وبركاته ኣደምሶን፣ ከምኡ ድማ እቶም ክቡራት ተኸታተልትና። أهلا وسهلا። እንኳዕ ደሓን መጻኻ ኣቡ ሓኒፋ፣ بارك الله فيك። الله يحفظك إن شاء الله تعالى። الله يسلمك። الله يحييك። ዝሓለፈ ፍዕለን ብዛዕባ ናይ ኦቲዝም ወይ ከዓ ተዋሑድ ዝብል ገሊፅና ነርና። ምናልባት ምዚ ናይ ሎም መዓልቲ ሒዝናዮ ዘለና ግን ፍልይ ዝበለ ብዛዕባ ስትሬስ ወይ ጭንቀት ናይ ሓንጎል ክበሃል ይኽእል፣ ግን ውጥረት ንብሎ ኣብ ትግርኛ፣ ውጥረት ወይ ስትሬስ ንብሎ። ኣቡ ሓኒፋ፣ ብመሰረቱ እቲ ስትሬስ ዝበሃል እንታይ እዩ? ከም ክንፈልጦ እቲ ቃል እንታይ ምዃኑ፣ ብድሕሪኡ ምናልባት ኣስፊሕና ንሪኦ ማለት እዩ። እንታይ ስትሬስ ማለት? ስትሬስ ዓሚቕ ሓዘን ወዲ ሰብ ክፃወሮ ዘይክእልን፣ እዚ ሓዘን እዚ ካብ ኣብቲ ናይ ስምዒቱ ጥራይ ኣክንዲ ዝተናኽፍ ንውሽጢ ኣትዩ ዳርጋ ንኩሉ ስውነቱ ብምሉኡ፣ እቲ ኩሉ ዘሎ እንታይ ዝበሃል ኣካላቱ ገለ ክተናኽፍ ዝኽእል ዓይነት ናይ ሓዘን፣ ካብ መጠን ዝሓለፈ ሓዘን እዩ እቲ ስትረስ ንብሎ ማለት እዩ። ፅቕጠት፣ ውጥረት ገለ ዝበሃል እዚታት ኩሉ ካብቲ ካብ ሓዘን ተበገሰ፣ እቲ ወዲ ሰብ ክፃወሮ ዘይክእል ዓይነት ናይ ሓዘን እዩ። ስለዚ ወዲ ሰብ ክፃወሮ ዘይክእል ነገራት ክረከብ ከሎ እዚ ውጥረት ዝበሃል ወይ ከዓ ስትሬስ ዝበሃል ነገር ይመፆ። ግን እዚ ስትሬስ እዚ እንታይ እዩ? ሕማም ድዩ? ከመይ፣ እንታይ እቲ ጉዳዩ? ሕማም ድዩ? ከም ብሕማም ምስ ሕማማት ዲና፣ ምስ ዝተፈላለየ ሕማማት ዲና ክንፅንብሮ ወይሲ ሕማም ኣይኮነን? ላ፣ ሕማም እዩ። ሕጂ እንታይ ኣለካ መስለካ፣ ክልተ ዓይነት ወይ ድማ ክልተ ምኽንያት ኣለዎ ናብ ስትረስ ገለ ከሳግረኦ ዝኽእላ ነቲ ወዲ ሰብ ማለት እዩ። እታ ቀዳመይቲ ናይ ዝሓለፈ ዘጉህዮ ዘሎ ነገራት። እዚ ሕጂ ሓታ ኣብ ቁርኣን ወይ ኣብ ሱና ናይ ረሱሉላሂ ሰለላሁ ዐለይሂ ወሰለም ገለ ክንሪኦ እንከለና እንታይ ይብለካ ማለት እዩ? እዚ غم يعني ዓሚቕ يعني ሓዘን ምስ ጣዕሳን ጓህን ናይ ዝሓለፈ። ሕጂ እዚ ሓደ ዓይነት ናይ እንታይ ዝበሃል ማለት እዩ፣ ናይ ስትረስ ወይ ድማ ንስትረስ ከብል ዝኽእል፣ يعني ከኽፍኦ ዝኽእል ወይ ድማ ከግድዶ ዝኽእል። እታ ካልኣይቲ ናይ ዝመፅእ ዘሎ ሃም ንብሎ ማለት እዩ። ሓደ ሰብ እንድሕር ዳ ሻቕላ ኣለዎ እንድሕር ኮይኑ ብናይ ዝመፅእ ዘሎ፣ እዚ ሻቕላ እዚ ሕጂ ኩላትና ንሻቐል፣ ኩላትና ኢና ንሻቐል። ሻቕላ፣ طيب፣ ሓደ ተፈጥሮ ናይ እንታይ ዝበሃል እዩ ናይ ህይወትና ማለት እዩ። ምስቲ ወዲ ሰብ ተፈጠረ ነገር እዩ። ዘይሻቐል ሰብ የለን። ዘይሻቐል ሰብ ኣሎ እንድሕር ኮይኑ ዳርጋ ድንዙዝ ኢና ንብሎ። እዚ ጥዑይ ኣይኮነን። طيب፣ ፈሻቕላ ኣለና። ንሓሳብ ብናይ ዝሓለፈ እውን ንጉሂ ንሓዝን። ግን ደኣ ኸኒ እዚ ካብ መጠን እንድሕር ደኣ ሓሊፉ ኣብ ምንታይ ኣትዋ ኣሎ ማለት እዩ? ስትረስ። ሕጂ ነቲ ወዲ ሰብ ዕንቅፋት ይኾነ ኣሎ። ሕጂ ማዕረት ወዲ ሰብ ሲ ስብሓንላ ብምሕር ሓዘን ናይ ዝሓለፈ፣ طيب፣ ተኾርሚዩ ኮፍ እንድሕር ኢሉ ናብ ድሕሪት ጥራይ ጥምት እንድሕር ኮይኑ እዚ ካብ ስምዒት ናብ ምንታይ ተቐይሩ ማለት እዩ? ናብ ሕማም ተቐይሩ። ኣብዚ ዳርጋ ምፍዋስ ከድልዮ ኣሎ። ሕክምና ኣብዚ ናይ ግድን ክሕተት ኣለዎ። ነዚ ዝኣመሰለ ስምዒታት ነዚ ወዲ ሰብ እዚ ካብ እንቅስቕስና ገለ ጠጠው ኣቢልዎ ዘሎስ ብናይ ሕክምና መንገዲ ፍትሒ ክረኣየሉ ዝከኣል ምኽንያታት ይረኣይ ማለት እዩ እዚ። طيب፣ ምናልባት ስትሬስ ክንብል ከለና ኣብ ፍሉያት ናይ ዕድመ ክልል ዘለዉ ድዮም ወይ ከዓ ፆታ ፈልዩ ድዩ? እዚታት ነገር ኣሎ ወይሲ ሓደ ዓብዪ ፀገም መፂካ እቲ ፀገም እቲ ብዘየገድስ ናይ ናትካ ጉዳይ ዓብዪ ዲኻ ንእሽተይ ዲኻ ወዲ ጓል፣ ጓል ኣንስተይቲ ወዲ ተባዕታይ እዚታት ብዘየገድስ መጥቃዕቲ እዩ ዝፍፅም ወይስ ከመይ እዩ? ሕጂ ምሳሌ ተመሊስና ኣብታ ንዛረበላ ዝነበረ እንታይ እዩ ገለ ክንብል እንከለና፣ طيب፣ ኢልና ሓዘን እዩ። ሕጂ እቲ ሓዘን ንባዕሉ ብደረጃታት ይሓልፍ፣ ኣደምሶን። ኦኬ፣ እቲ ወረ ዘሕዘነካ ወይ ዘሕዝነካ ዘሎ ኣብቲ ፈለማ እዋን ምፅ ምስ በለካ ንስኻ ከመይ ጌርካ ኢኻ ትቕበሎ ኣሎ ታራ። ሕጂ ንስኻ ተቐቢልካ እዚኣ ሙእሚን እንድሕር ኮንካ እንታይ ሓተካ እቲ ኢማን፣ እንታይ ሓተካ እቲ ሃይማኖትካን እቲ ዲንካን ይብለካ፣ إذا أصابتهم مصيبة قالوا إنا لله وإنا إليه راجعون። ኣብታ ፈለማ ሓደጋ ወይ ድማ ሽግር እንድሕር ደኣ ተጓኒፎም ኣብኣ ጠጠው ኢሎም ናብ መን ይመልስዎ ማለት እዩ? ናብ ረብል ዓለሚን ይመልስዎ። እሱ እዩ ዘካይዶ ዘሎ ነዚ ዓለም እዚ ብምልኡ። እሱ እዩ ዘመሓዳድሮ ዘሎ። ዘይደልዩ ኣብዚ ዓለም እዚ ከም ዘይከውን፣ እዚ ሓደ ካብቲ ነጥብታት ናይ ኢማንካ እዩ። ንሱ ዝደለያ ድማ ክዕንቅፋ ዝኽእል የለን ወይ ጠጠው ክብላ ዝኽእል የለን። ሕጅስ ኣነ ንምንታይ ደኣ ዝሓዝን ዝጎይን? ደልዮ ረብል ዓለሚን ስብሓን ወተዓላ በጀካ ንነዊሕ ንኼር ተዘይኮይኑ እምበሪ ንዓይ ንኽጎድኣኒ ኢሉ ረብል ዓለሚን ዝእስሶ ወይ ድማ ዝምስርቶ ነገር ከም ዘየለ ኣምን እየ ኣነ። ረብል ዓለሚን ስብሓን ወተዓላ ንጠቕመይ እዩ ኩሉ፣ ዋላ ከም ጎዳኢ ኮይኑ ረኣየኒ ፍቲ ፈለማ፣ ዘሳቂ ኮይኑ ረኣየኒ እቲ ዝመፀኒ ዘሎ ገለመታት፣ ግን ደኣ ሕሱ ሒዝዎ ዝመፅእ ዘሎ ወይ ድማ ድሕሪኡ ስዒቡ ዝመፅእ ጥቕምታት ኣነ ሕጂ ክሪኦ ኣይክእልን እየ ወይ ድማ ክስምዓኒ ኣይክእልን እዩ። ግን ደኣ ኣነ እቲ ትፅቢት ናተይ፣ እቲ ተስፋ ናብ ረብል ዓለሚን ስብሓን ወተዓላ ኣሕዲረ ዘለኹ ሲ ጉድኣት ሙሉእ ፍፁም ዝኾነ ጉድኣት ዝበሃል ከም ዘይመፅእ ካብ ረብል ዓለሚን ስብሓን ወተዓላ ስለ ዝኣምን ኣብቲ ፈለማ ፍትነኒ ኣሎ ረብል ዓለሚን ስብሓን ወተዓላ በዛ ጉድኣትን ሓደጋን ኮይና ትረኣየኒ ዘላ። ስለዚ ነዚ ተሳጊረ፣ ብዛ እዋን እዚኣ ጽበየኒ ዘሎ ረብል ዓለሚን፣ ነዚ ተሳጊረስ እቲ ስዒቡ ዝመጽእ ነገራት ንኽጥምትን ንኽርኢ። ሕጂ ነቲ ሙእሚን እንታይ ይብለካ ማለት እዩ? ኢና ሊላሂ ወኢና ኢለይሂ ራጅዑን። ቀደረ ላሁ ማ ሻአ ፈዓል። ረብል ዓለሚን ስብሓነ ወተዓላ ነዚ ነገር እዚ ጽሒፍዎ፣ ሓንጺጽዎ፣ ኸላስ እታ ደልያ ገይርዋ፣ ኣነ ድማ ናቱ ስለ ዝኾንኩ ኢና ሊላህ ናቱ ኢና ወኢለይሂ ራጅዑን፣ ናብ ረብል ዓለሚን ክምለስ ኢና። ስለዚስ ንሕና ናቱ ካብ ኮንኩ ድላይ ይግበረኒ። ጠይብ፣ ድላይ ይግበረኒ ክብል እንከሎ በጀካ ኼር ተዘይኮይኑ ካልእ ከም ዘይገብረኒ፣ ካልእ ከም ዘየምጽኣለይ ስለ ዝኣምን ኣነ ኣብቲ ፈለማ ብጽቡቕ ተቐቢለ ኣለኹ። እቲ ካልእ ስም ሰድማ ኾኖ፣ ኣብዚ እንታይ ኾኖ ማለት እዩ? ከምዚ ሾክ፣ ጠይብ፣ ብኾኖ፣ ያኒ ኣብቲ ፈለማ ገለ ምሳሌ ድንዝዝ ገለ፣ ድሕሪኡ ነዚኣ ክሳገር ኣይክእልን እዩ። ኢማን የለ፣ ጠይብ፣ ተስፋ ይብሉን፣ ካብ ረብል ዓለሚን ዝጽበዮ ነገራት የለን። ያኒ እሱስ ጥልቕ ኢሉ ጥሙቶ ነገር ይብሉን ኣብዛ ሓደጋ ተጓኒፋቶ ዘላ። ኸላስ እሳ እያ። እዚኣስ እንታይ ይብለካ? ጠፊኤ፣ ያኒ ጠፊኤ ገለመታት። በዚኣ ሕጂ እንታይ ኾኑ ማለት እዩ? ጠይብ፣ ሰድማ፣ ጠይብ፣ ድሕሪኣ እንታይ ኣሎ? ዲናየል። ዲናየል እንታይ ማለት እዩ? ይነጽጎ ማለት እዩ። ላላ ኣይኮነን። ሰይድና ዑመር ብን ኸጣብ ረዲየላሁ ተዓላ ዐንሁ ምስ በልዎ፣ ሙሓመድ ዓለይሂ ሰላቱ ወሰላም ሞይቱ፣ ረሱሉላሂ ሰለላሁ ዐለይሂ ወሰለም ሞይቱ ምስ በልዎ እንታይ ኢልዎም? ኣብቲ ፈለማ ክቕበል ኣይከኣለን ነዚ ወረ እዚ። ከቢድዎ። እንታይ ነጺግዎ ነቲ ወረ ሰይድና ዑመር። ምሕር ምፍታውን ረሱሉላሂ ሰለላሁ ዐለይሂ ወሰለም ኣይተጸበየን። ሓደ መዓልቲ ሲ ሙምኪን ኣነ ኸይድ ቅድሚኡ፣ ግን ንሱ ክኸይድ ረሱሉላህ ሰለላሁ ዐለይሂ ወሰለም ሲ ኣብ ህይወተይ ኣነ ጋና ብህይወተይ እንከለኹስ ሞይቱ ክብሉኒ ዳሕራይ ገለ እዚ ኣይተጸበያን፣ ኣበድ ኣይተጸበያን። ስለ ዝነጸገ ኣብታ እዋን እቲኣ እንታይ ኢልዎ ማለት እዩ? ዝኾነ ካባኻትኩም መሓመድ ዓለይሂ ሰላቱ ወሰላም ሞይቱ ዝበለኒ ክሳዱ ቆርጸ። ኣይተቐበላን። ፈሰይድና ኣቡበከር ረዲየላሁ ተዓላ ዓንሁ ጠብዓን ኣዘኪርዎ ኣብዚ እንታይ ኢልዎ ማለት እዩ? ጠይብ ኣይሰማዕካይን ረብል ዓለሚን ስብሓነ ወተዓላ ክብል ከሎ፣ ጠይብ ኣፈኢን ማተ ኣው ቁቲለ እንቀለብቱም ዓላ ኣዕቃቢኩም። ረብል ዓለሚን ይብለካ ኣሎ እንተ ደኣ ሞይቱ ወይ ድማ እንድሕር ደኣ ተቐቲሉ ጠንጢንኩሞ ገዲፍኩሞ ነዚ ሃይማኖት እዚ ንድሕሪት ክትምለሱ ኢኹም። ፈይብል ዑመር ከኣኑ ንፈለማ ግዜ እዛ ኣያ እዚኣ ወሪዳ ከምዛ ሕጂ ዝወረደት ኮይና ሰሚዓትኒ፣ ከምዛ ቅድሚ ሕጂ ዘይቀራእክዋ፣ ከምዛ ሕጂ ካብ መልሓስ ናይ ረሱሉላህ ሰለላሁ ዐለይሂ ወሰለም ዘይሰማዕክዋ እዚኣ። እንታይ ኮይኑ ማለት እዩ? ስብሓንላህ፣ ሽዑ እዛ እዋን እዚኣ ንዕኡ ዘሰናብቶን፣ ጠይብ፣ ንዕኡ ዘርግኦን ንዕኡ ዘህድኦ ነገር ረኺቡ ማለት እዩ። ሕጂ ንስኻ፣ እቲ ሓዘን ንብሎ ዘለና ብሰለስተ መራሕል እንዲ ዝሓልፍ። ጠይብ፣ ቅድም ቀዳድም ሓደ ነገር፣ ያኒ፣ ከቢድ ዝኾነ ንዕኡ ዘሰንብድ ነገር ተጓኒፍዎ፣ ኣጉሂዎ፣ ነዚኣ ነጺግዋ ኣይኮነን ኢሉ። ሕጂ እዚ መራሕል እዩ። እዚ፣ ከምዚ እንታይ እዩ ዝበሃል ማለት ምዕራፍ ካብ ምዕራፍ ናብ ምዕራፍ ኢና ንኸይድ ዘለና። ኣብታ ፈለማ እንድሕር ደኣ እዚ ሰብ እዚ ናብ ልቡ ተመሊሱ፣ እንድሕር ደኣ ሰባት ንዕኡ ኣደቓቒሶሞ፣ እዚ እኮ ኢና ንሕና ዓዛ ክበሃል እንከሎ፣ ሓደ ሰብ ሞይትዎ፣ ወዱ ሞይትዎ፣ ሰበይቱ ሞይታቶ፣ ኣዲኡ ሞይተንኦ፣ ኣቦኣ ሞይትዋ፣ ሰብኣያ ሞይትዋ፣ ኸዳ፣ ንቁርብቲ ለይ መዓልቲ በጽሓኣ ነዛ ሰበይቲ እዚኣ ገለመታት። ንምንታይ ድዩ? ለኣኑ እዚ ስንባደ እዚ ሲ፣ ስብሓንላህ፣ ሕጂ ብዝቐረበ እዋን ክወጽእ ኣለዎ። ጠይብ፣ እንተ ደኣ ንሕና ገዲፍናዮ፣ ነዚ ካይፈወስና እንድሕር ደኣ ገዲፍናዮ፣ መሊሱ ከብል እዩ። ያኒ መሊሱ ክገድድ እዩ። እንድሕር ደኣ ገዲዱ ነዚ ሰብ እዚ እንታይ ከእትዎ እዩ ማለት እዩ? ኣብታ ካልኣይቲ ስግር ኣይኮነን፣ ኣይኮነን፣ እዚ ነገር እዚ ኣይኮነን፣ ኣነ የብለኒ እዩ ዘሎ፣ እንድዒ፣ ያኒ ሓንጎለይ ያኒ ናውፀኒ ኣሎ፣ እዚ ኮይኑ ድዩ ኣይኮነን፣ ወደይ ኣይሞተን፣ ሕጂ ክምለስ እዩ። ኣትን ኣደይ ክስቶ ወድኹም መይቱ እዩ፣ ኸላስ ገለ፣ ጠይብ፣ ኣላህ ይርሓሙ፣ ገለ መታት፣ ላላ ኣይሞተን፣ ወይ ሞይቱ ወደይ ኣይትበሉ፣ ነገር፣ እዚኣ ኢማን ዘይብላ እንድሕር ኮይና፣ ብኡ ኸይዳ፣ ብኣ ጌራ ኸይዳ፣ ኸይዳ፣ ኸይዳ። ናብ ምንታይ ትኣቱ ኣላ ማለት እዩ? ኣብ ስትረስ፣ ካብ ስትረስ ናብ ዝኸፍአ ዓይነት ናይ ሕማም ነፍሲ ገለ ትኸይድ ኣላ ማለት እዩ። ፈታ ቀዳመይቲ መበገሲት ናይ ስትረስ ንዝኾኑ ወዲ ሰብ፣ መብዛሕቶም፣ ሓታ ሓደ ሰብ እንድሕር ደኣ ስትረስ ሓሚሙ ገለ መታት እንድሕር ርኢናዮ፣ እታ ክትሓትት ንስኻ፣ እንታይ፣ ያኒ፣ ቅድሚ ምሕማሙ ወይ ብዚኣ ምእታውሲ፣ እንታይ ዓብዪ ሓደጋ ገለ ተጓነፈ ኣሎ? ኣቦኡ እንድዮም ሞይቶሞ። ጠይብ፣ ገዝኡ እንዲ ፈሪሱ፣ መኪንኡ እንድያ ነዲዳ፣ ገዝኦም እንዲ ተሰሪቑ፣ ገለ። ሕጂ እዚ ሓዚኑ፣ ፍታ ፈለማ፣ ጠብዓን ሰንቢዱ፣ ዳሕራይ ሓዚኑ፣ ዳሕራይ ኣይተቐበሎን ነዚ ነገር፣ ላላ ኣይኮነን፣ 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 ዳሕራይ፣ ጠይብ፣ እንታይ ኮይኑ ኣሎ ማለት እዩ? ዳሕራይ ኣብ ስትረስ፣ ያኒ፣ ኣትዩ ማለት እዩ። መብዛሕቶም ሰባት ናይ ግድን ሓደ ዓብዪ ሓደጋ ተጓንፎ ኣለዎ፣ ብኣ እዩ ናብ ስትረስ ኣትዩ ንብሎ ማለት እዩ። ያኒ፣ እዚ ናይ መብዛሕትኦም ገለ ክንዛረብ እንከለና ማለት እዩ። ሕጂ ጠብዓን ኣብ ዓዲ እስላም ገለ ክንሪኦ እንከለናን ኣብ ዓዲ ምዕራብ እዞም ሃይማኖት ዘይብሎም ሰባት ክንሪኦ እንከለና እቲ ዓብዪ ፍልልይ ንምንታይ ደኣ ኣሎ ዓዲ ምዕራብ ገለ ምንታይ እዚኢታት ዝበዝሕ? ለኣኑ እዚ ሰብ እዚ የብሉን። ኣነስ ወላ ሎማዓንቲ እንድሕር ደኣ ከምዚ ተጓኒፉኒ ሲ ፈተና እዩ እዚ ክሳገሮ እየ። ረብል ዓለሚን ስብሓነ ወተዓላ ኣሎ። ኣነ ብረብል ዓለሚን ዝኣምን እንድሕር ኮይነ ሲ እቲ ብኢዳ ናይ ረብል ዓለሚን ስብሓነ ወተዓላ ዘሎ ቀርበኒ፣ ረብል ዓለሚን ስብሓነ ወተዓላ፣ ያኒ ከተክኣኒ እዩ ዝበሃል ይብሉን። እዛ እታ ህይወት ናቱ እሱ ባዕሉ እንታይ እዩ ዝበሃል ዘብላ ማለት እዩ። ምሽ ብሎኻ ላ ኢላሃ ወልሓያቱ ማዳ። ኦኬ፣ እስኻ ፈጣሪ ዝበሃል ኣሎ፣ ገለመታት ኣይትበለኒ። እዛ ህይወት እኳ እዚ ንሕና ዘለናዮ። ተቓሊስካ ተምጽኣ፣ ጽዒርካ ርሂጽካ ተምጽኣ፣ ከይዳ ትሓምም፣ ትመውት። እዚኣ መጺኡ ንዓኻ ክበካ እንታይ ዝበሃል ወይ ድማ ንዓኻ ዝሓልየልካ፣ ዝሽፍቐልካ ዝበሃል የለን። ኩሉ በብጉልበቱን ኩሉ በብረሃጺን ዝነብር ዘሎ ዝብል፣ ያኒ፣ ሓሳባት ሒዞም ዝነብሩ ዘለዉ እዚኣቶም ሰባት እዚኣ ተወዲኣ እያ ንዓኣቶም። ኣብዚ ሕማም ኣቱ። ነቲ ሙእሚን ግን፣ ጠይብ፣ በዚ ኸይድ፣ በዚ መጽእ፣ እንታይ፣ ኩሉ ሓላፋ እዩ። ገንዘብ፣ ስብሓንላህ፣ ርስሓት ናይ እንታይ ዝበሃል ኢና ንሕና ንብሎ፣ ኩሉ ግዜ ርስሓት ኣይኮነን። ግን ደኣ ንስኻ ከምኡ እንዳበልካ ነታ ነፍስኻ ተደቓቕሳ፣ ለኣኑ እዚ ኢማን ናብ ረብል ዓለሚን ስብሓነ ወተዓላ ዘለካ፣ ከምቲ ኣቐዲሙ ዝሃበካ፣ ካልእ ካብዚ ዝበለጸ ክህበካ እዩ፣ እንድሕር ደኣ ሰብሪ ኣርኢኻ ንስኻ። ስለዚ ስኒ፣ ዳርጋ ኣብቲ ሓደ ሰብ ናይ ጭንቀት ጉዳያት፣ ብፍላይ ካብ ዓቕሙ ንላዕሊ ክመጽኦ እንከሎ፣ ኣብቲ መጀመርያ ክገብሮ ዝኽእል ሓደ ከምቲ ረሱል ሰለላሁ ዐለይሂ ወሰለም ዝበሎ الصبر في الصدمة الأولى ወይ ኣብታ ናይ መጀመርያ ዝመጻካ ንዑ እንድሕር ተኸላኺልካያ ብድሕሪኡ ዳርጋ እታ ስትሬስ ዝበሃል ሓሊፋትልካ ኣላ ክንብል ንኽእል ማለት እዩ። ጠይብ፣ እዚ ስትሬስ ምናልባት ኣብ ምንታይ ናይ ኣካላትና ተኣሽሙ እዩ ዝወቅዕ? ማለት እቲ ስትሬስ ኣብ ሓንጎል ድዩ? ሓንጎላዊ ጭንቀት ድዩ? ወይሲ ካልእ ኣካላትና እውን ምስኡ ጸንቢሩ ይሃስዮ እዩ? ስትረስ እንድሕር ጠብዓን እንታይ ኣለና መስለካ፣ ብዛዕባ ናይ ስትረስ ገለ ክንዛረብ እንከለና ኣለና ይብልዎ ማይልድ፣ ጠይብ፣ ያኒ ቀሊል ስትረስ፣ ከቢድ ስትረስ፣ እዋናዊ ንሕጂ ወይ ድማ ናይ ነዊሕ ወይ ድማ ከምዚ ናይ ዘለኣለማዊ ማለት እዩ። ኸላስ ያኒ ፐርማነንት ወይ ድማ እንታይ ዝበሃል ኣለካ ማለት እዩ። ያኒ اكتئاب حاد واكتئاب ያኒ اكتئاب حاد ክንብል ከለና ማለት እዚ ዓሚቕ ዝኾነ ወይ ከቢድ ዝኾነ እንታይ ዝበሃል ማለት ስትረስ ማለት እዩ። ከምኡ ድማ ሙዝሚን፣ ጠይብ፣ ሙዝሚን ማለት ድማ እዚ ኸላስ እንታይ ዝበሃል ዘይብሉ ማለት። ሕጂ ሕማም ፈውሲ ዘይብሉ ሕማም ከም በዓል ሽኮርያ፣ ኦኬ፣ ከም በዓል ደም ብዝሒ ገለ እዚኢታት ሕጂ ኸላስ እዚ ምሳኻ ሓንሳብ እንድሕር ጀሚራ፣ ጠይብ፣ ንሕና ሕጂ ንቕበሎ ክህሉ እዩ ገለመታት ገለመታት ንብል እምበር ክትቅበሎ ኣለካ። እዚኢታት ኸላስ እንታይ ዝበሃል ዘይብሉ ማለት እዩ። ኦኬ፣ ሕማማት። ከምኡ ድማ እቲ ስትረስ ድማ ኣሎ፣ ኸላስ መውፅኢ ይብሉን። እዚ ኣበይ እንድሕር በፂሑ ማለት እዩ? ኣብቲ ናይ ካልኣይ ደረጃ፣ ኦኬ፣ ስትረስ ንብሎ ዳሕናይ ያኒ ዓሚቕ ዝኾነ ከቢድ ዝኾነ ዓይነት ናይ ደረጃ ናይ ስትረስ ኣለና ማለት እዩ። ዳሕሪ ናብ ምንታይ ይቕየር ማለት እዩ? እዚ ናይ ፐርማነንት ዓይነት ማለት ናይ መዋእላዊ ዝኾነ እንታይ ዝበሃል ሕማም ክኸውን ኣሎ። ንምንታይ እዩ ዝጎድእ? ሃል ኣብታ ሓሳባትካ እዩ፣ ኣብ ኩሉ እዩ ዝጎድኣካ ስትረስ ኣደምሶን። ክትድቅስ ኣይትኽእልን ኢኻ። ክትድቅስ ኣይትኽእልን ኢኻ። ስቶሞኮ እንታይ ዝበሃል ይገብረልካ ማለት እዩ። እቲ ናይ እንታይ ዝበሃል ንብሎ ማለት እዩ፣ ናይ ቆልኦን ዓሰቢ። ጠይብ፣ እታ ኮሎን ናትካ ወይ ድማ እንታይ ዝበሃል ናትካ ኸላስ የብለካ፣ የጨንቐካ ማለት እዩ። ያኒ ጽቡቅ ጌርካ ክትብልዕ ኣይትኽእልን ኢኻ፣ ጽቡቅ ክተብል ክትሓስብ ኣይትኽእልን ኢኻ። ለኣኑ ብዙሕ ነገራት ኣሎ። ሕጂ እንድሕር ደኣ ጥልቕ ኢልካ እንድሕር ደኣ ኣቲኻ ናብ ስትረስ፣ ድምፂ ዝስምዖም ሰባት ኣለዉ። ድምፂ ዝስምዖም ያኒ ከምዚ ሰብ ገለ ዘሎ እዚ ትርእይዎ ዘለኹም እዛረበኒ ኣሎ፣ ዝሰምዖ ዶ ኣለኹም ድምፅታት ገለ ዘብልን ዘሎ እዚታት ኩሉ ካብ እንታይ ዝበሃል እዩ? ያኒ ካብ ስትረስ ንሓንሳብ ያኒ ካብ ስትረስ ዝኾነ ነገር ክኸውን ይኽእል እዩ። ኣብ ኣተሓሳስብኡ እንድሕር ደኣ እዚ ሰብ እዚ ገዲዱ እቲ ሕማሙ ኣብ ስፕሊት ፐርሶናሊቲ፣ ስኪዞፍሬንያ ገለ ንብሎ ማለት እዩ። ክልተ እንታይ ዝበሃል ፐርሶናሊቲ ዘለዎ ክኾነ እቲ ሰብ ማለት እዩ። ሓደ ጠይብ በቃ ያኒ ሉስሉስ ጥዑም ገለ ሕያዋይ ገለ ጽንሕ ኢሉ ድማ ትገምጢሉ እንስሳ ክኸውን፣ ከንጸርጸር ትሪኦ፣ ክዋቃዕ፣ ክሰባብር ገለመታት፣ ኣይሰማምዕን ምስ ሰብ ገለመታት። ንሱ ግን ክልተ ፐርሶናሊቲ ኣለዎ። እንድሕር ተቐይሩ እቲ ካልእ፣ እቲ ሓደ ካልእ ሰብ እዩ፣ እዚ ድማ ካልእ እዩ። ሕጂ ንስኻ እቲ ሕያዋይ ገለመታት ምስኡ ትሰማማዕ፣ ትረዳዳእ፣ ኣብ ክንደይ ነገራት እንታይ ዝበሃል ክተብል ትኽእል ኢኻ። እንድሕር ተቐይሩ እቲ ሓደ ግን ጠይብ ንበይኑ እዩ። እዚታት ሕጂ ካበይ እዩ? ካብ እንታይ ዝበሃል፣ ካብ ዲፕሬሽን ምስ ከበደ ምስ ኣበለ ኣብ ዝኸፍአ ኩነታት ይኣቱ ማለት እዩ እቲ ኩነታት ናይቲ ወዲ ሰብ። እዋ፣ ክልተ ዓይነት ሰብ ኣብ ሓደ ሰብ ማለት እዩ፣ ክልተ ዓይነት ባህሪ። እዋ፣ ክልተ ዓይነት ሰብ፣ ክልተ ዓይነት ሕጂ ምናልባት ጠይብ ኣቡ ሓኒፋ ምስዚ ኣተሓሒዝና ብወገን ሩቅያ ሸርዕያ ነዚ ክንሪኦ ከለና እዚ ናይ ስትሬስ ማለት እዩ። ምናልባት ሕጂ ኣብቲ ዝበልካዮ እውን ናይ ምዝራብ ምስ ካልኦት ዝዛረብ ወይ ገለ መፃኒ ኣሎ ከምዚ ንህልው ዝዛረቡኒ ኣለዉ ገለ ዝብል እሞ ምስቲ ሓደ ሓደ ናይ ሩቅያ ሸርዕያ ሰባት ምናልባት ኣጋንንቲ ወይ ስሕር ዘለዎም ከምዚታት እውን ዘለዉ ከም ተመሳሳልነት ኣለዎ፣ ተመሳሳልነት ኣለዎ ማለት እዩ። ዝረኣዮ ነገር ኣሎ። ብኸመይ ኢና ሕጂ ክንፈልዮ ንኽእል? እዚ ነገር እዚ ሕክምናዊ እዩ ዘድልዮ፣ ስትሬስ እዩ፣ ሕክምናዊ ጉዳይ እዩ ዘድልዮ። እዚ ግን ሩቅያ እዩ፣ ክቕረኣሉ ኣለዎ። ወይ ድማ ምስ ናይ ኣጋንንቲ ተተሓዘ፣ ምስ ስሕር ድዩ ሓሰድ ዓይኒ ገለ ዝበሃል ምስኡ ተተሓዘ ነገር ኢልና ክንፈልዮ ዘኽእለና ኣብዚ ጉዳይ እዚ ከመይ ጌርና ኢና ንፈልዮ እዚ ነገር? ጠብዓን ብሩቅያ። ኦኬ፣ ሩቅያ ሕጂ ሓደ ሰብ ይመፅእ፣ ተሓቶ እተን ሕቶታት ኣለዋ። ያኒ ንበሎ ሕጂ ፅቡቅ ድቅስ፣ ሕጂ ንበሎ ኣብ ናይ ሩቅያ ኣደምሰን ሓወይ ኣለዋ ምልክታት። ሓደ ሰብ ብቐትሪ ኖርማል ኣብ ህይወት እንዳካየደ እንከሎ ዝጓነፎ ዓይነታት ወይ ድማ ዘሸግሮ ምልክታትን ዓላማታት ኣለዋ። ደቂሱ እንከሎ ዝሪኦ ገለመታት፣ እዚ ድማ ተወሳኺ። ሕጂ ንስኻ በቲ ከምዚ እንዲ ኮይነ ገለመታት ናይ ዝበለካ ኣይኮንካ ንስኻ እዚ ዓይኒ እዩ ገለመታት ትብሎ። ላ፣ ንስኻ እቲ ምልክታት ትሪኦ። ጠይብ፣ ብቐትሪ ኮፍ ኢልካ እንከለኻ፣ ምስ ሰብ እንከለኻ፣ ምስ ስራሕካ እንከለኻ እንታይ ይጓነፈካ ኣለዋ ሕቶታት እዚኣተን ትሓተን። ዳሕራይ ኣብ ድቃስ ግዜ እዋን ድቃሱ እንዳደቀሰ እንከሎ ቀቅድሚ ድቃሱ ዘላ እታ ሰለም ዝብለላ እዋን ኣብዚኣ እንታይ ይጓነፎ እንታይ ይጓነፎን ኣሎ፣ ምስ ዓሚቕ ድቃስ ምስ ደቀሰ። ዳሕራይ ድማ ካላስ እዚኢታት ምስ ረኣኻ ንስኻ ትብሎ፣ ጠይብ ንዓ ንስኻ ሩቅያ ንገብረልካ። ሩቅያ እንዳገበርካ እንከለኻ ኣሎ ምልክታት ትሪኦ፣ እዚ ተወሳኺ ማለት እዩ እቲ ኩሉ ምልክታት ንስኻ ሒዝካዮ ዘለኻ። ድሕሪ ሩቅያ ምስ ገበርካሉ፣ ጠይብ እቲ ኣፋውስ ዘሎ እዚኣተን ተጠቐመለን ኢልካ ትብሎ ማለት እዩ፣ ትሕብሮ። ይኸይድ ሰብ እዚ ንክልተ ቅነ ክኸውን ወይ ድማ ንሰሙን ዝኸውን እንድሕር ደኣ ዘይረኣኻ ንስኻ ኣብዘን ሰሙን እዚኣተን እንታይ ዝኣመሰለ ለውጢ ርእዩ፣ ከፊኡ ገዲዱ ዶ እቲ ሕማሙ ወይ ድማ ሒሹ ወይ ድማ ከምኣ ኢላ ኣላ ንበሎ። ሕጂ እዚ ብዛዕባ ናይ ሩቅያ ግን መፀካ ሓደ ሰብ ከምዝን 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 ኣለኒ ምልክታት ገለመታት እንድሕር ኢልካ፣ ምክን እዚኣተን ምስቲ ናይ ስትረስን ምስቲ ናይ ዲፕሬሽን ገለ ንብሎ ዘለና ዝጋጠማ ሙምክን ሰብ እዚ ስትረስ ኣለዎ። ኣነ ግዜኡ ክጥፍኣሉ ኣይኮንኩን እንድሕር ደኣ ንዓ ብሩቅያ ገለመታት እንድሕር ኢለዮ። ለኣኑ ሕክምና ሕጂ ንሕና ኣብዚ ንሕና ዘለናዮ እዋን ብጣዕሚ ስለ ዝማዕበለ ኣሎ ብዙሕ ሕማማት ኣታካ ነቲ ሰብ ትብሎ፣ ኣኺ ንስኻ እንዳ ሓኪም ኪድ፣ እንዳ ሓኪም ተራእይ። ኦኬ፣ ናይ ዲፕሬሽን፣ ናይ ስትረስ፣ ናይ ገለ ኣፋውስ ውሰድ። እቲ ቁርኣን ኣይጠቕመካ ማለት ድዩ? ላ ላ ላ፣ ብልዓክስ እቲ ቁርኣን ጠቕመካ እዩ። ግን ደኣ ኣብ ልዕሊ እቲ ቁርኣን ኣሎ ኣፋውስ፣ ጠይብ፣ ነዛ ሕማም እዚኣ ወይ ድማ ነዚ ሕማማት እዚ ክፍውሶ ዝኽእል። ተማም። ሕጂ ንሓደ ሰብ ቁርኣን ንቐርኣሉ፣ ቁርኣን እናቐራእናሉ ከለና እንድሕር ደኣ ምልክታት እቲ ንሕና ንፅበዮ ምልክታት እንድሕር ደኣ ርኢና፣ ድሕሪ ቁርኣን ምስ ቀራእናሉ ድማ እቲ ኩነታት ናቱ እንድሕር ደኣ ከፊኡ ወይ ድማ እንድሕር ደኣ ሒሽዎ፣ ምስ ደጋጊምና ምስ ቀራእናሉ እቲ ቁርኣን ኣብዚ ይበርሃልካ። እዛ ነገር እዚኣ ሲ ጠይብ ናይ ስትረስ ድያ፣ ናይ ዲፕሬሽን ድዩ፣ ወይ ድማ ናይ ዓይኒ፣ ስሕሪ፣ ጅን ገለታት ጠይብ ዘብሎ ዘሸግሮ እዩ። ሕጂ ንስኻ እታ ሩቅያ ብምልክታት ጥራይ ኮንካ ንስኻ ከምዝን ከምዝን ኣለዎ ትብሎ ነቲ ሰብ፣ ግን ደኣ ኸኒ እቲ ምልክታት ኩሉ ጸብጺብካ ዳሕራይ ቁርኣን ምስ ቀራእካሉ፣ እንዳቀራእካሉ እንከለኻ እንታይ ዝኣመሰለ ምልክታት ይርኢ፣ ድሕሪኡ ድማ ምስ ከደ ሰብ እዚ ድሕሪኡ ዘሎ ሰሙን ወይ ክልተ ቅነ እንታይ ዝመሰለ እንታይ ዝበሃል ይርኢ ማለት እዩ። ድሕሪኡ እዚታት ኩሉ ተጸብጺቡ ሽዑ ወይ ድማ እዚታት ተኣኻኺቡ እንታይ ከም ምዃኑ እቲ ናቱ ሽግር ከርእየካ ክእል ማለት እዩ። ስለዚ እቲ ምልክታት ሓደ እዩ። ዳርጋ መብዛሕትኡ ሓደ እዩ። ይቕሬታ ግበረለይ፣ ምናልባት ድሕሪ መሰጋገሪ ክንምለሳ ኢና። ስለዚ ብዙሕ ምልክታት ክንፈልዮ ንኽእል ምናልባት ተመሊስና ክንዛረበሉ ኢና። ክቡራት ተኸታተልቲ፣ ድሕሪ መሰጋገሪ ፋስል ኣላትና ክንምለስ ኢና። ምሳና ጽንሑ። ናይ ዓረብ ልኡኻት ናይ እስላም መራሕቲ ኣስላም ክገብርዋ ደልዮም፣ ዓረብ ክሸጥዋ ደልዮም፣ ስጋ ሕጂ እውን ኣብ ርእሶም ዘለዉ ሰባት ኣለዉ። ሃገርና ንዓረብ ኣይንሸይጥን ኢና። በዓል ደግያት ሓሰንን ደግያት በየነ በራኽን እቲ ስኒት እውን ስለ ዝነበረ እዮም እቲ ማሕበር ፍቕሪ ሃገር ኢሎም ዝገበሩ እቲ ናይ 41። እቲ ቋንቋ፣ ቋንቋ ዓረብ ዝበሎ ዓረብ ክኸውን ደልዩ ኣይኮነን ህዝቢ። እዚ ኩሉ ኣፍሪቃ እንግሊሽን ፍራንሳን ዝዛረቡ ዘለዉ ግዝኣት ናይ ግዝኣት ኮሎኒ ዘረባ ዝዛረቡ ዘለዉ እንግሊዛውያን ኮይኖም ወይ ፍራንሳውያን ኮይኖም ኣይኮኑን። يقول الله تعالى في محكم تنزيله من سورة النحل: فاسألوا أهل الذكر إن كنتم لا تعلمون. صدق الله العظيم. وعن ابن عباس رضي الله عنهما عن النبي صلى الله عليه وسلم أنه قال: تركت فيكم ما إن تمسكتم فيه لن تضلوا بعدي أبدا، كتاب الله وسنتي، أو كما قال صلى الله عليه وسلم. القرآن الكريم والسنة النبوية هما محض احتياج المرء في كل أموره، في دينه وفي دنياه وحتى في آخرته. فالله سبحانه وتعالى لم يترك لنا شاردة ولا واردة إلا أوضحها لنا في القرآن الكريم أو في السنة النبوية. لكن نحن عامة الناس قد يصعب علينا فهم الآية أو يستشكل علينا معنى الحديث، وهنا يأتي دور العلماء الربانيون الذين هم ورثة الأنبياء، وعلى الهدى لمن استهدى أدلاء. فاسألوا أهل الذكر، برنامج أسبوعي نستقبل فيه أسئلتكم واستفساراتكم عن طريق الاتصالات أو عبر مواقع التواصل الاجتماعي، لكل أموركم ومسائلكم الفقهية والحياتية وغيرها، مع كوكبة من علمائنا الأجلاء، فكونوا على الموعد. نعتز بهويتنا، نعتز بتقاليدنا، نعتز بديننا كمسلمين إريتريين، نعتز بوطننا وأرضنا. تأتي إحداهن من السفر، إذا لم تبكي عندها تعتبر مصيبة من المصائب، لذلك تبكي وتهيج النساء ويبكين. حتى لو كان الجواز في جيوبهم، هو في جيبهم ولكن ليس في قلبهم. إذا ثبت أنه والله يؤذي عباد الله وبل ربما يصل بسحره إلى أن يقتل، فهذا ما في خلاف أن إذا سحره الذي فعله قتل إنسان فإنه يقتل. لكنه لو قال أنه هذا للذكور من أبنائي، أبناء أبنائي من ذريتي دون الإناث مثلا، هذا قال العلماء هذا وقف جائر ولا يجوز ويحرم هذا الوقف. الشعب الإريتري الآن كثير من الشباب يهرب من بلده. أين الاعتزاز بالوطنية الإريترية؟ وهذا البرنامج يتناول تاريخية اللغة العربية في مر العصور والدهور، ومن حيث نهضتها وانتشارها. كان العديد من جهابذة العربية من أصول غير عربية تنوعت بين الفارسية والرومية وصولا إلى بربر المغرب العربي. ستظل رابطة تؤلف بيننا، فهي الرجاء لناطق بالضاد. أنا البحر في أحشائه الدر كامن، فهل سألوا الغواص عن صدفاتي؟ السلام عليكم ورحمة الله وبركاته። ክቡራት ተኸታተልቲ ተመሊስናኩም ኣለና። ምሳይ ሕጂ እውን ሸኽ ኣቡ ሓኒፋ ኣሎ። السلام عليكم ኣቡ ሓኒፋ። وعليكم السلام ورحمة الله وبركاته. الله يسلمك، بارك الله فيك ኣቡ ሓኒፋ። ኣብታ ምናልባት ከመይ ጌርና ንፈልዮም ዝብል ርኢና ነርና። ኣቡ ሓኒፋ፣ ምናልባት ኣብዚ ኣብ ግዜ ጭንቀት ይኹን ወይ ከዓ ብርቱዕ ፍርሒ ኣጋንንቲ ዝኣትዉ ምዃኖም ይንገር እዩ። ማለት ብርቱዕ ፍርሒ እንድሕር ኣለካ ወይ غضب شديد ወይ خوف شديد እንድሕር ኣሎ ኮይኑ፣ ኣብዚ ግዜ እዚ ንሳቶም ናይ ምእታው ተኽእሎ ስለ ዘለዎም፣ ምናልባት ሓደ ሰብ ኣብዚ ግዜ እዚ ኣብ ብርቱዕ ጭንቀትን ምስ ኣተወ ዶ ይኣትዎ ኾኑ፣ ነቲ ነገር ኣጋዲዶሞ፣ ማለት መንገዲ ዶ ኸውን እዚ እውን ንገዛ ርእሱ እቲ ብርቱዕ ጭንቀት ንዓኣቶም? طبعا ሸይጣን ወይ ድማ እቶም ኣጋንንቲ ብጣዕሚ ጠቕሚ እዩ ንዓኣቶም፣ ወይ ድማ ራብሓ፣ ሓደ ካብቲ ረብሓታት ንሳቶም ዝፅበይዎ ከመይ ገይሮም ነቲ ወዲ ሰብ ኣብ ሓዘን ከውድቕዎን ኣብ ተስፋ ምቑራፅን። ሕጂ ሓደ ሰብ እንድሕር ደኣ ኣብ ሕማምን ኣብ ሽግርን እንድሕር ደኣ ኣሎ ኮይኑ፣ ኩሉ ግዜ ኣክንዲ ናብ ረብል ዓለሚን ስብሓነ ወተዓላ ዝውጃህ ሰብ እዚ፣ ለኣኑ እቲ ፈተና እቲ ረብል ዓለሚን ስብሓነ ወተዓላ ኣውሪድዎ ዘሎ ሕማም ይኹን ሽግራት ገለ ይኹን፣ ኣለዎ ሰባት ለባማት ዝኾኑ ዝጥንቀቑ ማለት እዩ። ኣታካ ሽዓ ንሽዓ ዝተባህሉ እቲ ለባም ቁሊሕ ኢሉ ንድሕሪት ብሰንኪ ዶ ኾን ኸውን መፂኡ እዚ ነገር እዚ፣ እንታይ ዝገበርክዎ ነገር ኣሎ ረብል ዓለሚን ስብሓነ ወተዓላ ኩርየ፣ ፈረብል ዓለሚን ስብሓነ ወተዓላ ንዓይ እዚ ነገር እዚ ውሪድለይ። እዚ እቲ ለባም ማለት እዩ። ወይ ድማ ረብል ዓለሚን ስብሓነ ወተዓላ እዚ ፈተና እዚ ውሪድለይ ዘሎ ሲ እቲ ሰብሪ ናተይ ክርኢን እቲ ጠባይ ናተይ ከመይ ገይረ ኣነ ኣብ ከምዚታት ኩነታት እዚ ሲ እቲ ረብል ዓለሚን ዝፅበዮ ካባይ ጠባያት ክርኢ እዩ፣ ክርኢ ደልዩ ረብል ዓለሚን ምናልባት ስብሓነ ወተዓላ። ኣቡ ሓኒፋ፣ ይቕሬታ ግበረለይ ኣቡ ሓኒፋ፣ ኣብኡ ከለኻ ክትገልፃ ምእንታን ኣብዚ ምናልባት ሰይጣን ኣብ ልዕሊ ደቂ ሰባት ዝገብሮ ጭንቀት ይኹን ወይ ከዓ ኣብ ሓዘን ንክወድቁ ክንብል ከለና ንሓፈሻዊ ወዲ ሰብ ድዩ ወይ ብፍላይ ነቶም ኣመንቲ? ማለት ንኩሉ ሰብ ክኸውን እውን ይኽእል እዩ ንኩሉ መስለኒ። ወዲ ሰብ፣ ንወዲ ሰብ ንማንም ብምሉኡ። ሰብ፣ እወ። ላ፣ ላ፣ እወ። ንሱ እውን ወዲ ሰብ፣ ደቂ ኣዳም፣ እቶም ኣመንቲ፣ እቶም ከሓድቲ፣ ብዘይገድስ፣ እሱ ዝያዳ ንስኻ ኢማን ክህልወካ ኣለዎ፣ ሃብቲ ኣለካ ማለት እዩ። እሱ ዝያዳ ሽዑ ንዓኻ የብለካ፣ ያኒ ይጻረረካ። ግን ደኣ ኸኒ ብዘይ ብኡ ሲ ንዝኾነ ወዲ ሰብ፣ ንዝኾነ፣ ሕጂ ንበሎ ሕማም ኢንፍሉወንዛ ገለመታት ክመጽእ እንከሎ፣ እዚኣቶም ደኣ ድኻታት እንድዮም መሳኪን፣ እዚኣቶም ያኺ ክዳን ይብሉ፣ ጽባሕ ንግሆ ያኒ ፈውሲ ናይ ጉንፋዕ ገለመታት ኣይረክብን እዩ። ግደፉ፣ ኣነ ናብቶም ሃፋቶም ኸይድ ይብለካ እቲ ሕማም፣ ወላ ንኹሉ እዩ ዝልክም። ወዲ ሰብ፣ ወዲ ሰብ ብምዃንካ እቲ ሕማም ናብ ኩላ። ከምኡ ድማ እቶም ኣጋንንቲ ነቲ ወዲ ሰብ ብምሉኡ፣ ነቲ ተዳልዩ ዘሎ፣ ሕጂ ወላ ከሓዳይ ይኹን እምነት ዘይብሉ፣ ነጻጊ ናይ ህላውነት ናይ ፈጣሪ ገለ፣ እዚ ኣብ ቀረባ ኣሎ እንድሕር ኮይኑ፣ ንዑ ለኪምዎ ናብቲኣቶም እንዳኸደ እንከሎ፣ ናብቶም ኣመንቲ እንዳኸደ እንከሎ፣ ነዚ እውን ጥሕስሕስ ኣቢሎ ኸይድ ማለት። ማለት ሲ ነዚ የሕዝኖ፣ የብሎ፣ የጨንቆ፣ የሸግሮ፣ ሓዚንካ፣ ተጨኒቕካ፣ ተስፋ ቆሪጽካ ክርእየካ ፈቱ እዩ፣ ያኒ ሸይጣን ብዝቐለለ። ለኣኑ እዚኣ እታ ቀዳመይቲ ዕላማ ናቱ ብዛ ዓለም እዚ፣ ረብል ዓለሚን ስብሓነ ወተዓላ፣ በል ኣጽንሓኒ ኢኻ ክሳብ መጨረስታ ዓለም ክርእየካ። እዚኣቶም ሲ እዚ ክብረትን እዚ መዓርግ እዚ ሂብካዮም ዘለኻ ሲ ዘይግብኦም ከም ምዃኑ ክርእየካ ጥራይ ንዓይ ዕድል ሃበኒ። እዚኣ እንድያ እታ ናቱ ዘላ። ፈ ንዓና ሓዚንና ገለመታት ክርእየና፣ ያኒ እንታይ ዝበሃል እዩ፣ መፍትኡ እዩ ንዕኡ፣ ያኒ ብጣዕሚ እንታይ ዝበሃል ዘብል ማለት እዩ። ሕጂ እቲ ካብ ረብል ዓለሚን ስብሓነ ወተዓላ ርሕቕ ኢሉ ዘሎ ግን ናብ ካሊእ ይጥምት፣ ናብ እንታይ ዝበሃል ኣይጥምት እዩ፣ ናብቲ፣ ያኒ እቲ ምእንቲ ኢሉ ረብል ዓለሚን ስብሓነ ወተዓላ ኣምፂዎ ዘሎ እዚ ሕማማት እዚ። ናብ እንታይ ደኣ ጥምት ንሱ? ማዕረ ክንዲ ምንታይ ተጎዲኡ ኣሎ? እውይ ተሃስየ፣ ተጎዲኤ፣ ተቢለ፣ ገለመታት። ፈሕጂ ብዚ ክጭነቕን ከብል እንከሎ መፍተቱ ነቲ ሸይጣን ኣብዚኣ ደኣ ኸላስ የብሎ ማለት እዩ። ብዝወሓደ ሲ ስቕ ኢሉ ኮለል የብሎ፣ የጥፍኣሉ ግዜኡ፣ የሕዝኖ፣ የሳቕዮ፣ የብክዮ፣ የብሎ። ዋላ መጨረስቱ እዚ ሰብ እዚ እንድሕር ፈውሳ ክረኽበላ እንድሕር ኮይነ ነዚኣ፣ ዋላ ንቁሩብ ዝኾን እዋናት ገለ መሳሲ ኣጨኒቑ፣ ጨኒቑ ኣብታ እዋን እቲኣ ይሰራሰር ኣሎ ማለት እዩ። እቲ ሸይጣን ነዚ ሰብ እዚ እዚኣ ክሪኣ እንከሎ። እዚ ንእግሩ መገዲ ዘብሎ ማለት እዩ። ሕጂ እቶም ሸይጣውንቲ ናይ ግድን ኣይኮነን ያ ጀማዓት ልኼር፣ ኣብ ውሽጢ ሰብ ክኣትው ኣለዎ ንዑ ከሳቕዮ። ጠይብ፣ እቲ መስ ንብሎ ማለት እቲ ሸይጣን ክለኽፎ እንከሎ ነቲ ወዲ ሰብ ክልተ ዓይነት እዩ። ንሓንሳብ ኣለኩ ኣብ ውሽጢ ናይ ወዲ ሰብ ኣትዩ፣ ክንዲ እቲ ብደገ ኮይኑ ዝጎድኦ ክጎድኦ ኣይክእልን እዩ። ሕጂ መፀካ ክልተ ሰብ መፁኻ ኦደምሶን ይብለካ ሓደ ሰብ ኣነ ሸይጣን ኣለኒ ብውሽጠይ ወይ ድማ ጅኒ ኣለኒ። እዚ ጅኒ እዚ ኣብ ፈለማ ንዓይ ስብሓን ድቃስ የስእነኒ ነይሩ፣ ሰላት ክሰግድ ኣይክእል ካይብል ገለመታት ነይረ። ሕጂ ግን 90 ካብ 100 እቋፀፀሩ ኣለኹ። እሱ ውሽጠይ ኣሎ። ክንደይ ኢና ንሕና ተሃላሊኽና ተብልና ገለመታት 90 ካብ 100 እቋፀፀሩ ኣለኹ። ሕጂ 10 ካብ 100 ደኣሉ ንዓይ ዘድክመኒ ገለ። በቲ ሓደ ሸነኽ መፃካ ሓደ ሰብ ድማ ይብለካ ኣነ ኣኺ ኣህሊኩኒ ሸይጣን ብጣዕሚ ኣህሊኩኒ ወላሂ 90 ካብ 100 እቋፀፀረኒ ኣሎ። ኣብ ውሽጠይ ኣይኮነን ዘሎ ግን ብደገ ኣነ 10 ካብ 100 ጥራይ ኣብታ ህይወተይ ዝቋፀፀረ ዘለኹ ግን ንሱ 90 ካብ 100 ትስእ ካብ ዝብል በቃ ራብሻ ብለኒ ብለ ገለ ክሰግድ ኣይክእል፣ ሓሳባት ገለ፣ ውስዋስ ሕጂ በቃ ኣባሳጪኒ ይብለካ። ሕጂ ናይ መን ኩነታት ሓይሽ ኣደምሶን? እቲ ብደገ ኮይኑ 90 ካብ 100 ስቃይ ዘሳቅዮ ዘሎ ሰብዚ ካብታ ህይወት ሲ 10 ካብ 100 ጥራይ ዝቋፀፀሮ ዘሎ መዓኑ እቲ ሸይጣን ኣብ ደገ እዩ ዘሎ። ጠይብ እዚ ድማ ብድኽመቱ ኣዝካር ይብሉ ኣይቁርእ ቁርኣን፣ እንታይ ዝበሃል ይብሉን፣ ሓገዝ ደገፍ ካብ ረቢ ልዓለሚን ስብሓን ወተዓላ ዝመፀ የለን። ስለዚ እታ ናቱ ዘላቶ ቁሩብ ትለይ ክቋፀፀራ ዝኽእል ኣብታ ህይወቱ 10 ካብ 100፣ እቲ ግን 90 ካብ 100 ህይወቱ ብሙሉእ እቋፀፀራ ኣሎ። መዓኑ እቲ ሸይጣን ኣብ ውሽጡ እንከሎ ሕጂ ናይ እዚኣቶም ክመፁኻ እንከሎ ጠይብ ነዚ ትብሎ ንስኻ ስብሓንላህ፣ ነቲ ኣነስ ከውፅኦ ደልየ ነዚ ያ ክትብሎ ኣልሓምዱሊላህ በል ንስኻ። ዓለቀል 90 ካብ 100 ንስኻ ነቲ ህይወትካ ትቋፀፀሮ ኣለኻ። መዓኑ እቲ ሸይጣን ኣብ ውሽጡ እንከሎ ኣድኪምካዮ ኣቢልካዮ ገለመታት ቁሩብ ትለይ ተሪፍዎ ዘሎ እዚ ጠይብ ገዲፉካ ባዕሉ ስብሓንላህ ብር ኢሉ ንክኸይድ። ስለዚ ሲ ቀፅል ኢኻ ከምታ ኢልካያ ዘለኻ እዚ ኩሉ ቃልሲ ትሪኦ ዘለኻ ብጣዕሚ ፅቡቅ እዩ። ቀፅል ትብሎ ማለት እዩ። መዓኑ ውሽጡ እንከሎ ነዚ ሕጂ ከምኡ ድማ ኣለዉ ንሓንሳብ እቲ ሰባት ተጨኒቆም ዘለዉ ሕጂ ከምዚ ናይ ኣእምራዊ ናይ ነፍሲ ሕማማት ገለመታት ንብሎ ኣደምሶን ንሱ ንባዕሉ ሙምኪን ካብቲ ጅኒ ዘለዎ ስሕሪ ዘለዎ ዝገደደ ዓይነት ናይ ኩነታት ይሕልፍ ይህሉ ክኸውን እዚ ሰብ እዚ። ፈንስኻ ትብል ወላሂ ነቲ ዓለቀል ዝሰግድ ኣሎ ኣነ ኣኺ ስሕሪ ኣድኪሙኒ ገለመታት ስሕሪ ገብረለይ ኣለዉ ገለመታት ግን ንስኻ ትብሎ ንስኻ ቅድሚ ኩሉ ሰላት ትሰግድ ዶ? ኣልሓምዱሊላህ ሰላት ትሰግድ ኣለኹ። ኸላስ ካብዚ ዝበለ ንዕማ እንታይ ደሊኻ? ንዓም ግደፎ በል ከምኡ ኢሉ ይቐፅል ኣይኮንካን ትብሎ ዘለኻ ናይ ግድን ክትፍወስ ኣለካ ግን ትብሎ ንስኻ ዓለቀል እቲ ብኢድካ ዘሎ ቦምባ ኣመስግን ኣመስግን። እዚታት ሲ اعترف بنعمة الله سبحانه وتعالى ረቢ ልዓለሚን ስብሓን ወተዓላ ኣየኽኣሎን ነዚ ሳሕር ወይ ነዚ ሸይጣን ወይ ነዚ ጅኒ ንዓኻ ዘብለካ ዘሎ ሲ ሰላት ክኸልፈካ ኣይከኣለን። ኣልሓምዱሊላህ ትሰግድ ኣለኻ፣ ኣዝካር ናትካ ትገብር ኣለኻ፣ ቁርኣን ትቐርእ ኣለኻ። እቲ ናይ ካልእ ሓላፊ እዩ ብኢዝኒላህ ዓዘ ወጀል። እዚ ኣለዎ እዋን ዝኸዶ ክኸይድ እዩ እዚታት ኩሉ። ግን ንስኻ ሲ ኣልሓምዱሊላህ ኣብቲ ኢማን ናትካ ኣይተተንከፍካን። ብኸምኡ እዮም ሰይድና ሙሓመድ ሰለላሁ ዐለይሂ ወሰለም ዱዓ ክገብሩ እንከለዉ እንታይ ይብሉ ነይሮም? اللهم لا تجعل فتنتنا في ديننا። ኣንታ ረቢ ልዓለሚን እቲ ፊትና ናተይ እቲ ፈተና ናተይ ሲ ኣብ ዲነይ ኣይትግበሮ። ለኣኑ እዚ እንድሕር ደኣ ንስኻ ተሪፍካ፣ ለኣኑ ፈተና ክኸውን እንከሎ ምሕላፍን ምትራፍን እያ። ምስቓይ ገለመታት የብላ። ነብዚ እያ ትሓልፍ እያ ትተርፍ። ጠይብ እያ ትዕወት እያ እማ ትኸስር። እንድሕር ደኣ ንስኻ ዘይተዓወትካ፣ እንድሕር ደኣ ንስኻ ተዓንቂፍካ እንታይ ማለት እዩ? ዲንካ ዳርጋ ተባላሽ ኢልካ ማለት እዩ። ወይ ድማ ዲንካ ደኺሙ ቢሉ ማለት እዩ። እዚኣስ ጀናን ጀሃነምን እያ። ከምኡ እዮም ይብሉ ነይሮም ሰይድና ሙሓመድ ሰለላሁ ዐለይሂ ወሰለም ኣብ ሰውነትና መዓኑ ስብሓን ካብ ጥዕና ዝበለፅ ድሕሪ የቂን፣ ድሕሪ ኢማን፣ ድሕሪ ተውሒድ ካብ ጥዕና ዝበለፀ ካልእ ንዕማ የለን ኣብዚ ዓለም። ላ ሃፍቲ ወላ እንታይ ዝበሃል። ግን ደኣ ኸኒ ትብል ንስኻ ኣልሓምዱሊላህ ዓለቀል እንድሕር ደኣ ሓደ ሰብ ኢማን ገለ ኣለዎ እንድሕር ኮይኑ ሲ ወላ ኣብ ስውነቱ ዝውዕል ወላ ኣብ ሃፍቱ ዝውዕል ገለመታት ሲ እዚ ኩሉ ሓላፊ እዩ። ግን ኣብ ኢማንካን ኣብ ዲንካ ጥራይ ይኹን። ሕጂ እቲ ሕማም ናይ እንታይ ዝበሃል ኮይኑ ናይ ሕማም ናይ ዝጭነቑ ዘለዉ ወይ ድማ ናይ ኣእምራዊ ሕማማት ገለመታት ንብሎ ዘለና እዚ ኣብ ዲኖም ክተናኽፎም ይኽእሉ ነቶም ሰባት ኣለዉ። ብዙሓት ሰባት ሕጂ ብለካ ጠይብ ኣነ ማህዲ እየ ከምቲ ልክዕ በቲ ሓደ ሸነኽ ብለካ ኣነ ዒሳ እየ። ኦኬ እዚ ስትረስ እንታይ እዩ ዝበሃል በፂሑ ዲፕሬሽን በፂሑ ሓደ ካብቲ ደረጃታት ማለት እዩ ናይ ስትረስ ይብለካ። ከምኡ ኮይኑ ይረኣየኒ ኣሎ። ኣነ ረቢ ሰዲዱኒ ነዚ ዓለም እዚ ከድሕኖ ያኺ ንዓ ሸይጣን ተዓወዝና ኣይደቀስካን ኢኻ፣ ንዓ ደቀስ ገለ መታት ትብሎ ንሳ። ላላላ፣ ከመይ ገይረ ድቅስ? እዚ ሓላፍነት እዩ፣ ዓብዪ ሓላፍነት። ሰብ ጠፍእ ኣላ ተብል ኣላ፣ ኣነ ነዚኣቶም ከድሕኖም ኣለኒ ገለመታት ኣብዚ ምስሓብ ምውጣጥ ገለመታት ንመፅእ ማለት እዩ። ንምንታይ ደኣ ኣሎ እዚ? ጠይብ፣ ኣይድቅስን ኣሎ። ጠይብ፣ ሃተፍተፍ ያኒ ይብል። ዘየሎ ነገራት ይረኣዮ፣ ዘየሎ ነገራት ይስምዖ። ስለዚ እዚ እቲ ኣጨኒቕዎ ዘሎ ብውሽጢ ናይ ኬሚካል እንታይ ዝበሃል እዩ፣ ኢምባላንስ ንብሎ፣ ያኒ ኣደምሶን ናይ ኬሚካል ያኒ ኢምባላንስ ንበሎ። ሕጂ ምሳሌ ኣደምሶን ኣንዊሐልካ ደኣ እምበረይ፣ ሓደ ካብቲ ምኽንያታት ናብ ናይ ሕማም ኣእምሮ ገለመታት ዘብፅሕ ኣደምሶን ምስኡ እንድሕር ደኣ ተወሊዱ ኣሎ እዚ ነገር እዚ ማለት ሲ፣ እታ ኣደ ኣብ ግዜ ያኒ ጥንሲ ናታ፣ ጠይብ፣ ከምዚ ዝኣመሰለ ሕማማት ነይርዋ። እዚ ሕማም እዚ ዓንተ ወይ ዘይዘከርናዮ እባ ኣደምሶን። ሕጂ ሕክምና ስለ ዝማዕበለ መብዛሕትኡ ከምዚታት ንዛረበሉ ዘለና እኮ እንድሕር ደኣ ንሳቶም ደም ስሒቦም ካብቶም ሕሙማት ተመራሚሮምሉ ነዚ ሕማም እዚ ወይ ድማ ነዚ ደም እዚ የርእዮም እዩ። ኣብዚ ንሕና ዘለናዮ እዋን ኣደምሶን የርእዮም፣ እንታይ እዩ ዝበሃል፣ ስትረስ ዘለዎ፣ ጠይብ፣ ኣእምራዊ ሕማም ዘለዎን ዘይብሉን። እዋ፣ ለኣኑ እዚ ነገር እዚ ብዝያዳ ድማ ኣብ እንታይ እዩ ዝበሃል ከም ዝተወረሰ፣ ምስኡ ተወለደ ዓይነት ገለመታት እንድሕር ኮይኑ፣ ጠይብ፣ እንታይ ኣሎ ማለት እዩ? እታ ኣደ ኣብ ግዜ ነፍሲ ጾር ዝነበረቶ ስትረስ ነይርዋ፣ ብዙሕ እንታይ ዝበሃል ተጨኒቓ ነይራ፣ ብዙሕ ያኒ ዘጨንቓ ኩነታት ገለመታት ነይሩ፣ ኣብ ናይ ሓዳር ይኹን ኣብ ናይ ኩነታት ንሳ ዘላቶ። ሕጂ ንሳ እቲ ጽቕጠት እቲ ዝነበረቶ እንታይ ይገብር ማለት እዩ? እቲ ሓንጎል ዘውፅኦ ሽዑ ኣብቲ እዋን እቲ እዚ ኤንዚምስ ገለ ንብሎ ወይ ኣንዚማት ገለ ንብሎ ማለት እዩ፣ እቲ ፈሳሲ ገለ ኣብቲ እንታይ ዝበሃል ዘሎ፣ ጠይብ፣ ለኣኑ እቲ ታሕጓስ ናትና፣ ሓዘን ናትና፣ ፍርሒ ናትና፣ እዚኢታት ኩሉ ኬሚካል እዩ ኣደምሶን። ንስኻ እንድሕር ፈሪሕካ ገለመታት ኣታካ እቲ ሓንጎል ናትካ እንታይ ይገብር ማለት እዩ? ጠይብ፣ ከምዚ ዝኣመሰለ እንታይ ዝበሃል ይውፅእ ይሰድድ ማለት እዩ ካብ ሓንጎል። ጠይብ፣ ሕጂ ኩሉ ነፍስኻ እዩ ፈርፈር ዝብል ወይ ድማ ጨጉሪ ነፍስኻ ገለ መጣ ጠጠው ይብል እንድሕር ደኣ ሰንቢድካ ገለ፣ እዛ ምስንባድ እዚ ኣካላትካ ኣይኮነን ሰንቢዱ። እንታይ ደኣ ኣሎ ሰንቢዱ ማለት እዩ? እቲ ሓንጎልካ ዘይጽበዮ ዝነበረ ነገር ሕጂ ሪያክሽን ናቱ እንታይ ገይሩ ማለት እዩ? ናብቲ ስውነትካ ሰዲዱ ማለት እዩ። ከምኡ ድማ ባህጊ ወይ ድማ ታሕጓስ፣ ደስታ፣ ተሓጒስካ ኣለኻ እንድሕር ደኣ ጭድድ ኢልካ ንስኻ ብታሕጓስ ገለ እቲ ሓንጎልካ እንታይ ይሰድድ ማለት እዩ? ከምዚ ንብሎ ሕጂ ናይ እንታይ ንብሎ? እዚ ናይ ኣንዚም ኣላትና ሓንቲ፣ ስብሓንላህ፣ ግብ ኣቢለ ረሲዐያ። ያኒ ስብሓንላህ፣ ረሲዐያ። ኣልሙሁም እዚኣ፣ እዛ እንታይ ዝበሃል፣ እዛ ኣንዚም እዚኣ እንታይ ዝበሃል ትሰድድ ማለት እዩ፣ ወይ ድማ እቲ ሓንጎል ይሰድድ። ኻላስ ደስታ ሰምዓካ፣ ኣፍ ልብኻ ገፍሕ፣ ትድሰት፣ ትሕጎስ፣ ተብል፣ ኻላስ ያኒ ዓይንኻ በርህ፣ ኩሉ ብኻልእ ዓይኒ ረኣእያ ኢኻ ትሪኦ ነዚ ዓለም እዚ ብምሉኡ። ጠይብ፣ እዚ እንታይ ስለ ዝኾነ ማለት እዩ? ኣብቲ ናይ ያኒ ሓንጎልካ ዘሎ ኣሰራርሓ፣ ስብሓንላህ፣ ዝመዝኖ ዘሎ ታሕጓስን ሓዘንን ፍርሓትን ያኒ ሕርቃንን፣ እዚታት ኩሉ ናብቲ ደምካ ይሰዶ እዩ እዚኢታት ማለት እዩ። ሕጂ ንሳቶም እቶም ሓካይም ገለ፣ ጠይብ፣ ወይ ድማ እቶም ሳይንቲስትስ ገለ ክወስዱ እንከሎ ካብዚ ደም እዚ ክመራመሩ እንከሎ ክደልይዎን እንከሎ ነተን ምልክታት ዘርእኦም ንዓቶም ሕማም ነፍሲ ኣለዎ ድዩ የለዎን ድዩ፣ ጠይብ፣ ኣብ ዝረኣዮም ማለት እዩ። ዳሕራይ እቲ ዝረኣዮም ዘሎ ድማ እንታይ እቲ ንስባ ናቱ ወይ ድማ እቲ ዓቐን ናቱ መጠን ናቱ ያኒ ዘፍርሕ ድዩስ ወይ ድማ ያኒ ደሓን እዩ ዘሎ ከምቲ ካልእ ሰብ እዩ ተጨኒቑ ገለመታት ዘሎ፣ እዚኣቶም ሽዑ ክመዝንዎ ክእሉ እዮም። በቲ ናይ ሕክምና ኣረኣእያ ፈውሲ ዘድልዮ ሰብ ነዚኣተን ዘንቢለን ዘለዋ ወይ ድማ ካብ ዕዮ ናተን ወፂአን ዘለዋ እቲ ናይ ሓንጎል ቁርብትለይ ያኒ ተሸጊሩ ዘሎ ማዕረ ዘይድሊ እንታይ እዩ ዝበሃል ዝሰድድ ዘሎ ክምያ ወይ ድማ ዓቐን ገለ ዝሰድድ ዘሎ ካብቲ ኣንዚምስ ንዕኡ ጠጠው ዘብላ ባላንስ ዝገብራ ኣፋውስ ዝህብዎ ማለት እዮም እቶም ሓኪም፣ እዚ ኣንቲ ዲፕሬሽን ገለ ንብሎ ዘለና ማለት እዩ። እወ። ባረከላሁ ፊክ ኣቡ ሓኒፋ። ምናልባት ክልተ ሕቶ ኣለዋ ኣብዚ፣ ኣጋንንቲ ብዘይካ ስሕርን ሓሰድን ወዓይንን ብኻልእ ብምንታይ ክኣትዉ ይኽእሉ? ጎዲእካዮም፣ ሃሲኻዮም። ጠይብ፣ ወይ ድማ ነቲ ሰብ እንድሕር ኣፍቂሮሞ ወይ ድማ ነቲ ሰብ እንድሕር ፈትዮሞ፣ ሓደ ሰብ ፍቱው ክኸውን ብሰብ ከምዚ እዞም ሴሌብሪቲስ ገለመታት ንብሎም ማለት እዞም ስታርስ ገለ ትብሎም፣ እዞም ናይ ተፃወትቲ ናይ ኩዕሶ ወይ ናይ ገለ ገለመታት ሕጂ ንበሎም ምሳሌ ማለት እየ። ምሳሌ እምበሪ ተፃወትቲ ናይ ኩዕሶ ሓደ ሰብ 10 ጎል ኣብ ኩል ኣብ እንታይ ዝበሃል እንድሕር ኣትዩስ ሙምኪን ሸይጣን ሰሪርዎ እዩ ዝኸውን ገለመታት ከይበሃል። ኣነ ዝብል ዘለኹ እቶም ፍቱዋት ሰብ ፈትዎም የብሎም ገለመታት ስትሮንግ ፐርሶናሊቲ ገለመታት ዘሎ እዚኣቶም ድማ እቶም ኣጋንንቲ ድማ ከምኣቶም ከማና እዮም። ይፈትዉ፣ ጸልኡ፣ ነቶም ሰባት ይፈትዎም፣ ይጸልእዎም የብልዎም ገለመታት። ሕጂ እዚ ሰብ እዚ ስብሓንላህ ዝሕልዎ ነገር ወይ ድማ ዘከናኸነሉ ካብ ከምዚታት ዝኣመሰለ ዝገብር ሰብ ኣይኮነን። ጠይብ፣ ብኻልእ ብምፍታው ብኻልእ ኣሎ። ብፍቕሪ እዋኒ ብፍቶት ወይ ድማ ብጽልኢ ነዚ ሰብ እዚ ክኣትዉ ይኽእሉ እዮም። ንሓንሳብ ድማ ምሻለካ እንቲቃም ንብሎ፣ በዲልካዮም ጎዲእካዮም ገለ ድማ ንዓኻ ካባኻ ሕኒኦም ክፈድዩ። እዚ ጉድኣት እዚ ምናልባት ግልፂ ክኾነሎም ማለት ንስኻ ኣይትሪኦን ኢኻ፣ ብምንታይ ኢኻ ኣበይ ኢኻ ጎዲእካዮም ዘለኻ ማለት ንሓደ ሰብ ክትጎድኦ ከለኻ ጎዲእዮ ስለ ትብል ክትጎድኦ እውን ኣይትኽእልን ወይ ትጥንቀቕ ንበል። ስለዚ ንዓኣቶም ብኸመይ ኢኻ ጎዲእካዮም ትበሃል፣ እንታይ ስለ ዝኾኑ እዮም ተጎዲኦም፣ ኣበይ እዮም ተጎዲኦም፣ መን ይርእይዎም ገለ ዝብል ነገራት ብሓፈሽኡ እቲ ሰብ ንክፈልጦ። ቀደም ሙምኪን ኣብ ካልእ ዓድታት እዛ ነገር እዚኣ ክንድቲ ትረኣይን ኣብ ገዛውትና ኣብ ዓድና ማለት እዩ። ሕጂ ምሽ ኣለካ ከምዚ ፈራስ ገዛ ናይ ቀደም ዝነበረ ገለመታት ዝዓነወ ገለ ሰብ ይብሉ ዋናታት ይብሉ። ሕጂ እቶም ቆልዑት ገለመታት ክፃወቱ እንከለዉ ኣትዉ ወፁ ገለመታት ጭርጭር ክፃወቱ ገለመታት ኣብኡ ሕብኡ። ሕጂ ንእግሪ መገዶም ሙምኪን ገሊኦም ኣለዉ ስብሓን ኣብኡ ሸኑ የብሉ ገለመታት። እዚ ቦታ እዚ ዝሰፈርዎ እንድሕር ኮይኑ ኣጋንንቲ ዝሰፈርዎ ኣጋንንቲ ዘለዎ ገለመታት እንድሕር ኮይኑ ንሕና ሕጂ ከምዚ ንስኻ እንድሕር ደኣ መፂእ ኣብ ቅድመይ ክትሓልፍ እንከለኻ ኣብ ቅድመይ ስብሓንላ ክትስእ ኮፍ ክትብል ገለመታት ምሽ ይርእየካ ከምዚ ወዲ ሰብ ልክዕ ከምዚ ንሕና ነንሕድሕድና ንረኣይ ከምኡ እዮም ዝርእዩና ንዓና። ጠይብ፣ ንሕና ኣይንርእዮምን ኢና እምበረይ። ጠይብ፣ ንሳቶም ከምዛ ኣብ ቅድሜና ንሕና ነንሕድሕድና ንረኣይ ከምኡ ኢና ንረኣዮም ንዓኣቶም። ሕጂ ንስኻ ነቲ እምከን ኣብዚ ኣለ መኣዲ ናቶም እቲ ቆልዑ ወይ ድማ ኣብኡ ሸንካሉ ነስኣል ኣላህ ስብሓነ ወተዓላ ለጥፉ ሰላማ ወይ ድማ እንታይ ዝበሃል ህፃን ናቶም ረጊፅካዮ ገለመታት ገለ ንብሎ ሕጂ ኸላስ በዚኢታት ጀሚሩ ብሎኻ ጎዲእካና ሃሲኻና ቢልካና ገለመታት እቲ ገዛና ኣቲኻ ንስኻ ብዙሕ ነገራት ኣባላሽኻና ከምዚታት ዝበሃል ነገር ኣሎ። ሕጂ ቀደም ምሽ ይብሉና ነይሮም እቶም ኣቦታትና ገለመታት ግዜ መቕርብ ክኸውን እንከሎ ይተፋፂ ሸይጣን ከይሰርቀካ ገለመታት ብለዋ። ጠይብ፣ እማን ኣይትሰንዱ ኣብ ግዜ መቕሪብ ገለ። ሓታ ብሱና ናይ ረሱሉላሂ ሰለላሁ ዐለይሂ ወሰለም ግዜ መቕሪብ ክኸውን ከሎ ቆልዑትኩም ገዛእትዎ፣ ዓፅኹም ዕፀዉ፣ መስኮትኩም ኩሉ ዕፀውዎ ገለ። ለኣኑ እዚ እዋን እዚ ኣብዚ ወፊሮም ውዒሎም እሳቶም ጠብዓን መላይን እዮም። ከማና እንታይ እዩ ዝበሃል ኣይኮነ ሕጂ ኣብቲ ከባቢና ማለት እዩ እምበር እሳቶም ደኣ መላይን ጠብዓን ኣብቲ ከባቢና እቲ ገዛውትና ሕጂ ምንታይ 10,000 ሰባት እዮም ዝሰፍርዋ ንበሎ ሕጂ። ጠይብ፣ ግን ኣብዛ 10,000 ሰባት ዝሰፍርዋ ገዛ እንታይ ዝበሃል ገዛውትና እዚ ሙምኪን መላይን ካብኣቶም ይህሉ ክኸውን። ሕጂ ንሳቶም ክወፍሩ እንከለዉ ንግሆ ፀሓይ ስብሓንላ እንዳበረቐት ፀሓይ እንዳዓረበት እንከላ ድማ ምለሱ ማለት እዮም። ወፊሮም ውዒሎም ክምለሱ እንከለዉ ንእግሪ መገዶም ካብኣቶም ረሓቕ። ኣንጻር ናይ ሰብ ማለት እዩ። ንሳቶም ሰብሲ ምስ ወግሐ እዩ ሰብ ናብ ስርሑ ዝኸይድ፣ ዓራርቦ ከዓ ምለስ። ንሳቶም እንታይ ዓራርቦ ይወፍሩ ማለት እዮም። እዋኒ ወፍሩ በቲ ድማኒ ስብሓንላህ እንታይ ዝበሃል የብሉ ማለት። ሕጅስ ክኸዱን ክመፁን እንከለዉ ምእንታን ከይጎድኡኻ ከይሃስዩኻ ከየብሉኻ ገለመታት። ጠይብ፣ ካብኣቶም ተኣሊ። ፈብዚ ንስኻ ከማ ሕጂ ግምጥላ ሓደ ሰብ እንድሕር ኢልካ ኣኺ ንስኻትኩም ከምዚ ትብሉና ኣለኹ ንስኻስ ናይቶም እንታይ ዝበሃል ክጎድኦም ክሃስዮም ገለመታት ትብል ኣለኻ። ንምንታይ ደኣ እቲ ዲንና ንዓና ከይጎድኡኹም ከይሃስዩኹም ተኣለዩ ገለ ዝብለና ደኣኒ ኣንጻር ብኣንጻር እኮ እያ። እሳቶም ክጎድኡና ክእሉ እንድሕር ኮይኖም ንሕና ከይተፈለጠናን ከየብለና ምን ንሕና ብዙሕ ነገራት ስብሓን ንጎድኦም ወይ ድማ ነባለሸሎም ንህሉ ንኽእል ወይ ድማ እንታይ ዝበሃል ነብል በዚ ዝኣክል ንሳቶም ሕኒኦም ክፈድዩ ንዓና ይብሉና ማለት እዮም። ይጎድኡናን ይሃስዩናን። ባረከላሁ ፊክ። ካልኣይ ሕቶ ነይራ እንሻኣላህ ንዝመፅእ ደኣ ክንገብራ ኢና። ነገር ግን ኣብቲኣ ቁሩብ ሓንቲ ደቂቃ ገለ ስለ ዘላትና ማለት እቶም ኣጋንንቲ ዳርጋ ኣብ ኩሉ ገዛውቲ ይነብሩ እዮም፣ ምሳኻ እዮም ዘለዉ። ወላ ኣብ ሽቓቕ እውን ከምቲ ረሱል ሰለላሁ ዐለይሂ ወሰለም ዝበልዎ ሽቓቕ ተመሊኡ ብኣቶም ዳርጋ ኣብቲ ህይወትካ ስኒ ምሳኻ እዮም ዘለዉ። ስለዚ እንዳረጋገፅናዮም ኢና ንኸይድ ዘለና ማለት እዩ። ከምዚ ዓይነት ክሓስብ ስለ ዝኽእል ሰብ ምናልባት ኣብቲ ህይወቱ ይረግፆም ዘለኹ የብሎም ዘለኹ ገለ ክብል ይኽእል እዩ። ስለዚ እንታይ ዓይነት ኣስካል ክጥቀም ኣለዎ? ንኸይጎድኦም እንታይ ክገብር ኣለዎ? ወላስ ደሓን እዩ ፀገም የብሉን እንድሕር ንሱ ኣስካሩ ዝገብር ኮይኑ ማለት እዩ? ናይ ንግሆን ናይ ምሸትን ኣለዋ ኣዝካር፣ ኣዝካሩ ሰባሕ ወኣዝካሩ መሳእ። ከምኡ ድማ ቀቅድሚ ምድቃስ። ሕጂ ናይ ምሸት እስኻ ኣዝካር ኢልካ ኢኻ ድሕሪ ዓስሪ፣ ካብ ዓስሪ ክሳብ መቕሪብ እዚኣተን ናይ ምሸት ዘሎ፣ ናይ ኣጋ ምሸት ዘሎ ወይ ናይ ምሸት ዘሎ ኣዝካር፣ እዚ ሙሉእ ለይቲ ክሕልወካ እዩ። ካይደቀስካ እንከለኻ ቀቅድሚ ምድቃስካ ማለት ሲ ድሕሪኡ ካይትዛረብ። ኸላስ ተዛሪብካ ቢልካ ወዲእካ ኣቲኻ ቀቅድሚ ምድቃስካ፣ ያኒ እታ ኸላስ ሕጂ እታ ርእስኻ ኣብታ እንታይ ዝበሃል ምስ ኣቐመጥካያ፣ ምስ መተራስካ ትብለን ኣዝካር ኣለዋ። እዚኣተን ናይ ድቃስ ንብለን ማለት እዩ። ብድድ ኢልካ ምስ ተሳእካ፣ ጠይብ፣ ዓይንኻ ምስ ከፈትካ ኸላስ እንታይ ዝበሃል ካይወረድካ እንከለኻ ኣብ ዓራትካ ትብለን ኣዝካር ኣለዋ። እዚኣተን ድማ ኣዝካር ያኒ ኢስቲቃዝ ሚን ኖም። ጠይብ፣ ምስ ተሳእካ ካብ ድቃስ ናይ ንግሆን ናይ ምሸትን ቅድሚ ድቃስ ትስእ ምስ በልካ ካይወፃእካ ካብ ገዛኻ ወይ ድማ እንዳወፃእካ እንከለኻ እንዳኣተኻ እንከለኻ እዚኣተን ድማ ሰለስተ ኣንፃር ንኾን ኣለዎ ማለት እዩ። ናይ ንግሆ ኣንፃራ ናይ ምሸት፣ ቀቅድሚ ድቃስካ ትስእ ምስ በልካ፣ ጠይብ፣ እንዳወፃእካ እንከለኻ ኣብ ገዛ ማለት እንዳወፈርካ እንከለኻ ወይ ናብ ካልእ ገፅካ እንዳኸድካ እንዳተመለስካ እንከለኻ ናብ ገዛኻ ድማ ትብለን ኣለዋ። እዚኣተን እተን ኣዝካር። ከምኡ ድማ ኣብ ገዛ ከምቲ ዝበሉና ኣዝካር ቀንዲ ማለት እዩ ሓኒፋ። እዚ ቀንዲታት እዩ። ቀንዲ እዚ መድሓኒኻ፣ ካልእ መድሓኒ ይብልካን። ኣነ ማለተይ እቲ ኣዝካራት ንኣብነት ክትበልዕ ከለኻ፣ ወላ እውን ንሸቓቕ ክትኣቱ ከለኻ ብዙሕ ኣዝካራት ዝግበር ብዘይምጥቃምና ዶ ኸውን ንሱ እሳቶም ዝሃስዩና ዘለዉ? እተን ቀንዲ እቲአን ናይ እንታይ ዝበሃል፣ ለኣኑ ሕጂ ንበሎ ኣነ ንገዛ ክኣቱ እንከለኹ እንድሕር ደኣ ብስሚላህ ኢለ እንድሕር ደኣ ኣትየ፣ ብስሚላህ ኸረጅና ወብስሚላህ ወለጅና ወዓላ ላህ ረበና ተወከልና ገለ ኢለ እንድሕር ደኣ ኣትየ ናብ ገዛ ክኣቱ እንከለኹ ኣብ ደገ መፅየ፣ ጠይብ፣ ኸላስ እዚ ነቶም ሸይጣንቱ ኣብ ውሽጢ ዘሎ ያኒ ዕድል ኣይህቦምን ሓንቲ ክገብሩኻ ንዓኻ። ሽዑ ክትበልዕ ክትሰቲ እንከለኻ ብስሚላህ እንድሕር ኢልካ ኣለኻ ኸላስ ያኒ መሕደሪ የብልናን ብልዒ ከማን የብልናን ምስዞም ሰባት እዚኣቶም ኢሎም ገዲፎምኻ ይኸዱ ማለት እዩ። ከምኡ ድማ እንታይ ዝበሃል ሽቓቕ ክትኣቱ እንከለኻ፣ ጠይብ፣ ብስሚላህ ኣላሁመ ኢኒ ኣዑዙ ቢከ ሚነል ኹቡሲ ወልኸባኢስ፣ ጠይብ፣ ትብል ማለት እዩ። እዚኣ ድማ ንምንታይ እዩ? ጥራይ ነፍስኻ ክርእዩኻዮም ኣደምሶን። ጠይብ፣ ኣብዚ ብዙሕ ነገራት እዩ ዝርከብ። ያኒ ስብሓንላህ፣ ያኒ ንሕናስ ካብ ደቂ ሰብ፣ ካብ ዓይኒ ደቂ ሰብ ንኽወል ነብል ገለ ንሕባእ፣ ግን ኣለዉ ካልእ ፍጡራት ከማና ዝኣመሰሉ ኣብ ገዛና ንሕና ነስተባህለሎምን ኣለና። ከምቲ ዝበሉና ሰይድና ሙሓመድ ሰለላሁ ዐለይሂ ወሰለም፣ ያኒ ስትሩ ያኒ ምን ዓይን ልጅን፣ ንስኻ ሰትረካ ካብቲ ዓይኒ ናይቶም ጅን ክዳንካ እንዳቀየርካ እንከለኻ ብስሚላህ ክትብል። ብስሚላህ እንድሕር ኢልካ ንስኻ ክዳንካ እንዳቀየርካ እንከለኻ ንሳቶም ረብል ዓለሚን ስብሓነ ወተዓላ፣ ጠይብ፣ ዓይኖም ይሽፍኑ። ከምዛ ንስኻ ያኒ ማጂክ ዝገበርካ ማለት እዩ። ብስሚላህ ምስ በልካ ህልም ኢልካ ጠፊእካ፣ እንታይ ደኣ ከይዱ እዚ ሰብ እዚ ኣይርእዩኻን እዮም። ጠይብ፣ ኣይርእዩኻን እዮም። ኸላስ ተቢልካ ማለት እዩ። እንታይ እዩ ዝበሃል? ሕጂ ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም ስትር፣ ያኒ ከምዚ መጋረጃ ወይ ድማ ያኒ መኸወሊ፣ ያኒ ካብቲ ዓይኒ ናይቶም ኣግናን ክዳንካ እንዳቀየርካ እንከለኻ ብስሚላህ ንኽትብል። ብስሚላህ ኣድላይት እያ። ሕጂ ክትኣቱን ክትወፅን ክተብልን ገለመታት ጥራይ ኣይኮነን፣ ካልእ እዋናት እውን ኣሎ። ግን ደኣ እተን ቀንዲ ቀንዲ ረብል ዓለሚን ስብሓነ ወተዓላ መከላኸሊ ነቲ ወዲ ሰብ ካብ ግዳማዊ ዝኾነ ወይ ናይ ደጋዊ ገለ፣ ያኒ ብግዳም ዝመፅእ ዓይነት ናይ እንታይ ዝበሃል ዝኾነ ጉድኣት ካብ ዓይኒ ሰብ ይኹን ካብ ኣጋንንቲ ይኹን ዝኾነ ክጎድኣካ ዝኽእል መከላኸሊ ዝገበረን ረብል ዓለሚን ስብሓነ ወተዓላ እዚኣተን ኣዝካር እዚኣተን እየን። ሕጂ ንበሎ ምሳሌ ንስኻ ክትወፅእ እንከለኻ ኣብ ገዛ ትብል ብስሚላህ ተወከልቱ ዐለላህ ወላ ሓውለ ወላ ቁወተ ኢላ ቢላህ ኢሎም ረሱሉላሂ ሰለላሁ ዐለይሂ ወሰለም ክልተ መላኢካ ረብል ዓለሚን ስብሓነ ወተዓላ ይውክለልካ። ንዓኻ ከናኸኑልካ። ሙሉእ መዓልቲ ንስኻ ወፊርካ ኺድካ ትኸይድ ትመጽእ ተብል ገለመታት ኣብ ዘለኻ ክሳብ ኣብታ ቦታ ዝበልካያ ትምለስ ማለት ገዛኻ ኣብታ ኣፍ ደገ ገዛኻ ትምለስ፣ እዞም ክልተ መላኢካ እዚኣቶም ኣለዉ ምሳኻ ማለት እዮም። ካብ ብዙሕ ነገራት እዮም ዘድሕኑኻ እዞም መላኢካ እዚኣቶም። ከምኡ ድማ ባረከላሁ ፊክ ኣቡ ሓኒፋ። ምናልባት ምስታ ግዜ ጸቢብ ብምዃኑ ብጣዕሚ ግን እንታይ እዩ ዝመጽእ ምናልባት ብዛዕባ ኩነታት ኣጋንንቲ ብዙሕ ሰብ ኣይፈልጥን እንድዩ። እንታይ እዮም እዞም ኣጋንንቲ፣ ኣሰራርሕኦም ወይ ኩነታቶም፣ እቲ ላይፍ ስታይል ናቶም እንታይ እዩ ዝብል ብዙሕ ዘይፈልጥ ስለ ዘሎ ምናልባት እንሻኣላህ ንዝመጽእ ዘሎ ግዜ እዚ ኣርእስቲ ሒዝና ክንቀርብ እሞኒ ኣዕርዮም ክፈልጥዎ እንሻኣላህ። ካልእ ሕቶ ነይሩ፣ ምናልባት ሰይጣን ብውሽጢን ብደገን ከመይ ገይሩ እዩ ዘሳቒ፣ እንታይ ብውሽጢ እንታይ ብደገ ዝብል እውን ነይሩ። እንሻኣላህ ንዝመጽእ ዘሎ ግዜ ክንምልሶ ኢና። ባረከላሁ ፊኩም። ሹክረን ኣቡ ሓኒፋ፣ ጀዛከላሁ ኸይረን። ብጣዕሚ ነመስግነካ። ባረከላሁ ፊኩም። ኣላህ ይሰልመክ። ባረከላሁ ፊክ። ክቡራት ተኸታተልቲ፣ ናይ ሎም መዓልቲ በዚ ወዲእና ኣለና። ንዝመጽእ ዘሎ ሰሙን ክሳብ ንራኸብ ደሓን ኩኑ። ኣሰላሙ ዓለይኩም ወረሕመቱላሂ ወበረካቱ።